ጸጋታትን ፍሪያታትን ከባቢና አበ ረውሃ ቡሙዓል ነቲ አጋጥሙና ዘለው ቁጣዋዊ ቅልውላው ከነቃልል ከምንኽል ተገሊጹ እታውታቱሽ ተዓድ ተጠቂሞም አበ ስራህቲ ምስፋይን ምጥላፍን ዓለባ ዓድ ተዋፊሮም ዝረኸብናዮም ወገናት ጸጋታት ከባቢና በመዕዛብ ንባዓሎም ንምርባሕን ባህሎም ንምፍላጥን ዓሊሞም ናብቲ ስራሕ ከምዝኣተውን ተጠቀምቲ ከምዝኾኑን ይሕብሩ ሓደ ኢደ ጥበብ ናይ ትግራይ ምዃኑ እዩ ዝፍለጥ ካልኣይ تحبرة تسب سرح زلة تتكامي خون كله مالتي ولا خاب شات إيس ولا خاب جزء إيس ولا خاب تخدان إيس تتكامي إيو زخون يا فول دلي مالت أنا بعلى خا قرسي بعلى خا متكام تبوي أنا شمانو أقسم غلا إيو زي شمان نتلف فون أو زي نتلف مالت أو تقرأ وش تقول مالتي السفون أو زي السفة هوتين هوت بيت سوين زي مرحلة سرحيو ملو أب سرح ندهر وإلتا እንዴ ህይወትካ ሰብ ዝመርሓሉ ደረጃ ተጠቃሚ ኢኻ ማለት እዩ ህዝቢ ትግራይ ብፍላይ ድማ መንእሰይ ትግራይ ካብ ፍቆድኦ ስደትን ልመናን ወፂኦም ኣብ ዓዶም መሃዝትን መፍረይትን ኮይኖም ዓርሶምን ዓዶምን ክልውጡ ይግባእ ክብሉ ድማ መልእኽቶም ኣመሓላሊፎም ካብ ስደት ኣብ ስዑድ ዓረብያ ንምኻድ እንዳተባሃለ ቅርሺ እንዳተኸፈለ ህይወት ትስእነሉ ገንዘብካ ከፊልካስ ህይወት ትስእነሉ ነገራት ኣለዉ እዞም ነገራት እዚኦም ግን ክቆሪ ኣለዎም እተን ቅርሺ ናብኣ ዘኸፍለ ዘሎ ብንእሽተይ ነገር ኣብ ዓዱ ሰሪሑ ካፍታ ዝተሓተ ስራሕ ጀሚሩ ኣብ ዓዱ እንድሕር ሰሪሑ ተጠቃሚ ክኸውን ይኽእል እዩ እሞ እዚ ነገራት እዚ ልቢሉ መንእሰይ ዝሓስበሉ እሞ ኣብ ዓዱን ኣብ ዓዱን ተዝሰርሕ ናብ ስራሕ ተዝወፍር ተጠቃሚ ክኸውን ይኽእል እዩ መጀመርያ ኣነ ልባዕለይ እንቋቑሖ እየ ዝነግድ ነረ ካብ እንቋቑሖ ጀሚረ እየ ኣት እየ ክብለ ክደልየ ስለዚ ካብ ንእሽተ ጀሚሮም ሲ ዋላ መርፍእ ትኾን ኣብ ጥቕምስ ክትውዕል ኣለዋ ክብሉ ኣለዎ እምበር ንዓቕ የብሉ እዩ ብንዓድና ምህርቲ ብንዓድና ዓድና ክንሰርሕ ኒና ኢሉ ከምዚኦም ዓይነት ስራሕቲ ንምስፍሕፋሕን ውፅኢት ትግራይ ዝኾኑ ስራሕቲ ንምልላይን ድማ መንግስቲ ይኹን ዝምልከቶም ኣካላት ብትኩረት ክሰርሕሉን ክድህስስዎን ይግባእ ኢሎም ብፍሉይ ደረጃ ድማ ክጥያእ ዝኽእል ባህልን ቱሪዝምን እዩ እዚ ናይ ዓድና ባህልን ቱሪዝምን ኣብ ዓድና ንሕና ክብርታትና መግለፂ ኮይኖም ኣብቲ ካልእ ዓለም ድማነይ እትናትና ክብርን መግለፅን ተደላይ እዩ ተባሃጊ እዩ ካብቶም ኣልባሳትና ጀሚሮም ሓደ ከፍልጠና ዝኽእል ንሕናስ ዝበለፀ እዩ እሞ ባህልን ቱሪዝምን ኣብዚ ጉዳይ እዚ ኣትኩሮተ ዝገብረሉ ዝበለፀ እዩ በቃ መፅኦም ክንሰርሕ ተልካ እየስርሑኸ ሓደ ሓደ በቃ ዝተወሰኑ ሰባት ማለት እዩ ከስርሑኻ ይኽእሉ ስለዚ መንግስቲ ክሕግዝ ኣለዎ ንኣብነት መስርሒ ቦታ ክህብ እኒኦ እዚ ወጣት እኒ ጠጠው ዝበለ ብጣዕሚ እኒ ልውደብ ሎ ወጣት እኒ ክሰፍል ድል እኒኦ ንኣብነት ስንጀር ኣትያ እኒ እዚ ሕዚ ብባዕልና ብባዕልና ስክንሰርሑ ንኽእል ኢና ስንጀር እኒ ኣትያ ዚ ህዝቢ ስንጀር ክሰርሑ ደልዩ መናእሰይ እኒ ገዛ ክራይ ስኢኖም ጠጠውልዎ እኒ ለኣቶም መስርሒ ቦታ ክቦም እኒኦ